ዊንታይ እሞ ቁርሲ እውን ኣለዋ ኣብዚኣ። ፊለይ ወይ ሕጂ ኸዓ ናብዚ ቁርሲ እውን ክንኣቱ ኢና በጃኻ። ሓፀርቲ ሓፀርቲ እየን እዚአን። ጀምር እሞ ኣልዕሊ ትሓትኒ ከምኡ ሕፅር ሕፅር ዝበላ እየን። ኣነ ክጅምረልክ ዋላ ጅምር? ኣነ ግን ቁርሲ ቡን ስፅግብ ኢለ እየ ነይረ ግን ደሓን ካብ በልኩ። ደሓን ኖርማል። ነልዕል። እዋይ። ክጅምር? ዋ ፅቡቅ ግን ይብል። ኣብ ህይወትካ ኣዝዩ ጠቓሚ ምኽሪ ዝመኸረካ ሰብ መን እዩ? እንታይ ኢሉ ከ መኺርካ? ኣቦይ። ሰይ። ዘጋጠመ የጋጥምካ ዝኾነ ኣብ ትሕቲ ዝኾነ ይኹን ኩነታት ተስፋ ትበሃል ከይትቆርፅ ኢሉ ኩሉ ግዜ ሰብኣይ ኩን ዝበለኒ ምኽሪ ኬፍ ትበኒ ስቲል ከዓ ከምዚ ኪያሮ ሞራል ዝኾነኒ እሱ በቃ እዚኣ ኬፍ እያ ትበኒ። ገለ ዓይነት። ኣብ ቆፀራ ብዙሕ ግዜ ዘደንጉየኪ ሰለስተ ምኽንያታት። ዋ ኣነስ ኣብ ቆፀራ ከምዚ ብገለገለ ተዘይደንጌ ከምዚ ዋ ሜክኣፕ ክገብር ገለ ማለት እሞ እንታይ እዩ? ሕጂ ድሓር ናይ ነገር ጓል እኮ እዩ ሕጂ ማእምና ኣሎ። ናይ ነገር ጓል ከምዚ ጓልስ ብብዙሕ ነገራት ትድንጉ እንድያ። ሕጂ ገሊኦም ቀንዲ ምኽንያታ ዝብልዎ ንቆፀራ መደንጎይ ሜክኣፕ ክትገብር ክትኮሓሓል ገለ መለ ክትመሻሸጥ ገለ ብሎ። ምናልባት ኣብዚ ሕጂ ግዜ ኣነ ሕጂ እየ እዚ ሜክኣባት ገለ መለ ክገብር ጀሚረ ኣለኹ። ሕጂ እውን ተለሚፀልካ ኣለኹ። ቤላ ኣለኺ። ከመይ ኣፀቢቕ ኢለ ዶ? ቤላ መፃፂ ናብ ዶና እኮ ፀሪኻ ሕጂ ዳ። እዋ ካፒ ሓፍተይ ኢለ ኣባረኽ። በዚ ኣጋጣሚ ካፒ ካፒታል ኣብርሃ ሰይቲ ዳንኤል መለስ ሓፍትና እሰ ከምዚ ገይራ ፀቢቓትኒ ደላ። ሕጂ እየ ጀሚረ እምበር ቅድሚ ሕጂ ቆፀራ ሳይድንጉን እየ ነይረ ፊልሓይ። እዚ ምሽ ዝብሎ ጋዕ ገልጠም ገለ መለ የብለ ዝገብሮ ነገር። ሕጂ ግን ከ ምናልባት እዛ ጭጉረይ ፍርዝ ፍርዝ ኣቢለ። እቲ ቀደም ዳ ደሓን። ኣብዚ ሕጂ ግዜ ወዲ ኣስፋ ኮሎ። ሕጂ ጓል ኣስፋ ተረዲእኽኒ። ሕጂ እንታይ ኣሎ ዘደንጉየኪ ከምዚ ደደንጉየኪ ዘሎ? ዘደንጉየኒ ነገር ስበላ ሕጂ እኮ ኣይድንጉን እንደ ግን ደሓን። ሕጂ ሎሚ ዓንቲ ደንጉይኽና ዶ? ኣነ ዶ ደንጉ? ሰዓት 9። ሎሚ ዓንቲ ዳ ሜክኣፕ ክገብር ደንጉ። እሞ ሜክኣፕ ሓደ ኣሎ። ካልእ ትራንስፖርት። ትራንስፖርት ኣብ ኣዲስ ኣበባ ትራንስፖርት። ኣነ ባዕለይ ክምልሰልኪ። ክራውድ ገብረካ ትራንስፖርት ኣሎ። ደሓን ብሓፂሩ ክስታይ ትገብር ንዘይምድንጓይ ሲ ገለ ሜላ ትፈጥር ማለት እዩ። ደሓን ከምኡ እዩ። እዚ ሕቶታት ግን ኬፍ ኣሎ። ተዳሊኻ ኣለኻ ምሽ? ዋ እሞ እንድዒ ክስታይ እኮ ጌርክና። ኣጆኻ ሓንቲ ተፍቅራ ሰብ ገለ። ተፍቅራ? ቀደም ናብ ሕቶይ ቀደም ተፍቅራ ዝነበርካ ሰብ ካብ ናይ ሃገርና ፍሉጣት ሰባት መነ? ቀደም ተፍቅራ ዝነበርካ ሰብ። ወላ ሕጂ ኸ? ተፍቅራ። ማለት ሲ ከመይ እሞ ዝተፍቅራ ከምዚ? ፍቕሪ ደኣ ብመልክዕ ፍቕሪ ትጥምታ ትምነያ። ሕጂ ከምዚ ክራሽ ገለ ዝብልዎ ምሽ እዚ ናይ ዘመን ምሻሉ ክራሽ ገለ ትብሎ እምበር ማሲ ሄለን መለስ ባይዘወይ። ሄሊ ሽኮር። ስቲል ማለት እዩ ወላ ሕጂ። ሳዳ ወላ ኣነ ደፍቅራ። ወደ ቃጠጡ ደኣ መዓት እንዲዮም ግን ብኩሉ ነገራ እኮ እያ ሄሉ ሲ ወላ ሕጂ ወላ ሕጂ እኮ እያ ወላ ክትሪኣ ከለኻ እቲ ኣርት ግደፍዮ እቲ ድምፂ ግደፍዮ እቲ ኣክቲንግ ግደፍዮ ብኩሉ ነገር። ስነ ኣምራ በቃ ደስ ዝለካ። ኩሉ ነገር ወላ እቲ ሓራካታ ገለ ክትዛረብ ከላ ገለ። ብጣዕሚ እየ ደፍቅራ። እሱ ደኣ ማኣሙና እንታይ ድዩ ከምዚ ደሓን ናብ ካልእ ከይንኸይድ ሄሉ ግን ቤስት። ቤላ ፅቡቅ። ቀፅል። ካብ ናተይ ካብ ናትካ? ካብ ናተይ ደጋዊ ኣካላተይ ትፈትውዮ እንታይ? ካብ ባዕልኻ ካብ ናይ ፊላ ሓወይ? ካብዚ ሲ ምሻለ ትፈትውዮ ግን ክውሕደኪ እዩ። ሰለስተ ዶ ክገብረልኪ? ምሽ ዶ? ሓንቲ ደኣ እንታይ እሞ ክውሕደኪ? ደሓን ደሓን ኣበይንኻ ሓሸካ። ባቤና እንታይ? ከንፈርካ። ከንፈር ኣነ ከ እንታይ ኬፍ ብን መሲልክ ካብ ናተይ ኩሉ እንዲ ኬፍ ድበና ሓቂ። ካብ ናትካ? ዓይነይ ኬፍ በኒ። እንታይ? ኣነስ ከንፈርካ እየን ደስ ዝብላኒ። ከምዚ ካልእ ከይሓስብዎ ከዓ ተዓዘብቲ ኣሕዋት ኢና። ኣሕዋት ኢና። ካብ ናተይ ከ ደስ ዝብለካ እባ ግለፀለይ። ኩሉ ነገር። ኩሉ ደስ ዝብለካ ናተይ? ኩሉ ፊለይ ሽኮር። ኩሉ ኩሉ እንታይ? ሓንቲ ጥቀሰለይ በጃ። ያ ኩሉ እንዲ እሞ። ኩሉ ክኸውን ይኽእል ናትካ እውን እኮ ኩሉ ኣብ በይንኻ ክገልፀልካ ኢለ እምበር ግን ሓንቲ ጥቀሰለይ ደስ ክትብለኒ። ክዝውዳ እሞ እዛ ከንፈር። ከንፈር እያ ደስ ትብለካ? ካልእ ከይትመስል ግን ተረዲእኒ። ከንፈር ኬፍ ኣለዎ። ዓይንኺ እንታይ ድዩ? ከምኡ ብዙሕ ሰብ ከዓ ከምኡ ጥምት ደሓን። ቴንክ ዩ ብዝኾነ። ናተን እዩ። ፊለይ ሽኮር። ፊለይ፣ ክገብሮ ኣይክእልን እየ፣ ፍጹም ክገብሮ ኣይክእልን እየ ዝትብሎ ሰለስተ ነገራት ጥቀሰለይ። ክገብሮ ኣይክእልን እየ ንብሎ? ሕጂ ካብ ምንታይ ማለት እዩ? ከምዚ ካብ ዝኾነ ነገር በቃ እዚስ ክገብሮ ኣይክእልን እየ ገለ ትብሎ ሰለስተ ነገር። ክገብሮ ኣይክእልን እየ። እወ፣ እዚስ ኖ፣ እዚስ ኣይገብሮን እየ በቃ። ክትገብሮ ዘይትኽእል ነገር። ከቢዳ ድያ? ከምዚ ቀላል ኣይኮነትን። ማሲ? ከምዚ ቅልጥፍ ኢልካ ትምልሰሉ ነገር ገለስ ኣይኮነን። ከምዚ ገፊሕ ስለ ዝኾነ እቲ ነገራት ገብሮ ኣይክእልን እየ። እንታይ እዩ? ዋይ፣ ኣነ ባዕለይ እንድየ። ኦኬ፣ እንተ ደኣ ሓንሳብ ተመርዕየ ኣይፋታሕን እየ። ጽቡቕ። እዚኣ ኣላ። ትምርዓወዮ ጓል ዕድለኛ ኢኻ ማለት እዩ። እሱ እንዲ ደኣ መጽኒሕና ዘሎ ክሳብ ሕጂ። ሕጂ ኸዓ ክትረክብ ኢኻ። እዚኣ ከምዚ ክገብሮ ዘይብለይ ኢለ ድሓስባ እየ። ክትፋታሕ ኣይትደልን። እዋ፣ ኣይደልን እየ። በቃ፣ ሓደ። ሓንሳብ ምስ ተመርዓኹ ከለ ማለት እዩ። ወይ። I don't know። ሕቶታት ክትሰምዖ ከለኻ፣ ከምዚ ክትሓቶ ከለኻ ኖርማል ኮይኑ ይስምዓካ። ክትሓስቦ ከለኻ፣ ከምዚ ከተስተንትኖ ከለኻ ትምልሶ ግን ክስታይ ኣይኮነን። እዎ፣ ሃንደራ ኢልካ ዝምለስ ነገር ኣይኮነን። ከምዚ ምሕሳብ ዘድልዮ እዩ። ደሓን ጸገም የለን። እታ ዝበለጸት መሊስካ ኣለኻ። ብሕጂ ትወስደካ ሰበይቲ ትምርዓዋ። ብጣዕሚ ዕድለኛ ማለት እዩ። ኦኬ። ንሓዳር ትመርጽዮ ወዲ ከመይ ዓይነት ወዲ እዩ? እንታይ እንታይ ከማልእ ኣለዎ? ዋ፣ ብዓብዩ ፍርሃት እግዚኣብሄር ክህልዎ ኣለዎ። ሓደ። ድሕሪ ፍርሃት እግዚኣብሄር ሃልይዎ ሲ ኩሉ ኣማሊኡ ኣሎ ማለት እዩ። ልቦና ኣለዎ። ሕጂ ፍርሃት እግዚኣብሄር ዘለዎ ኮይኑ ሲ ስራሕ ዘይብሉ ገለ ተኮይኑ ኸ? ኣታዊ ኖ፣ ዘይብሉ ገለ? ስራሕ ደኣ ግድን ኣለዎ ክህልዎ እዩ። ማለት ኣምላኽ ስለ ዝፈርሕካ ጥራሕ ስራሕ ትረክብ ማለት ድዩ? ናይ ብዓብዩ እቲ ቀንዲ ዝደልዮ ኣነ እየ ነገር። እወ፣ ያ፣ ሕጂ ፍርሃት እግዚኣብሄር ዘለዎ፣ ኦኬ። እወ፣ ፍርሃት ካልእ ከ? እግዚኣብሄር ዘለዎ፣ በቃ ስራሕ ክህልዎ ኣለዎ ግድን። ኣነ ዝደልዮ ማለት እዩ። ሰሪሑ ዝኣቱ ክኾን ኣለዎ። ለባም ከዓ ክኾን ኣለዎ። በቃ ለባም ሰብ ክኾን ኣለዎ። ለባም ሰብ፣ ስራሕ ክህልዎ ኣለዎ። ፍርሃት እግዚኣብሄር ዘለዎ ክኸውን ኣለዎ። እወ፣ ፍርሃት እግዚኣብሄር እንድሕር ኣሎ እኮ እሳ ኩሉ ነገር፣ እታ ስራሕ፣ ኦኬ፣ ስራሕ ክህልዎ ኣለዎ። እግዚኣብሄር ከዓ ክህቦ እዩ ስራሕ። ድሕር ፍርሃት እግዚኣብሄር ኣለዎ ሲ ብናቱ ታሽሙ እንድሕር ድኸይድ ኣሎ ኮይኑ ተማእዚዙ፣ በቃ፣ እንድሕር ተማእዚዙ ገለ እንድሕር ኸይድ ኣሎ ኮይኑ እቲ ፍቕሪ ኣሎ፣ እቲ ስራሕ እውን ክህቦ እዩ። እግዚኣብሄር ኣይጭክነሉን እዩ፣ ክህቦ እዩ ግድን። ኦኬ፣ ኦኬ፣ ኦኬ። ክስታይ ከ ደጋዊ ጽባቐ ከ? ደጋዊ ጽባቐ ሲ ደሓነ። ሕጂ እንታይ ኣነ እንታይ እስከ እንታይ ክዓለኪ? እንታይ ይመስለኪ? ብዙሕ ሰብ ሕጂ ክራይቴርያ ኣነ ጽቡቕ ወዲ እየ በቃ ድፈትዋ። እንታይ ገድሽና ሓቂ ደ ይዛረብ። እሞ ሕጂ ኩሉ ሰብ እንታይ ኣሎ መሲልኪ? ከምኡ እዩ ዝብል። ፍርሃት እግዚኣብሔር ዘለዎ፣ ለባም ገለ ገለ እዩ ዝብል። ኣንደኛ ቀዳማይ ነገር እቲ መጠመቲ ድኸውን ወይ መላለዩ ድዩ ወይ ናብቲ ፍቕሪ ዝበሃል ድወስደካ ግን እቲ ደጋዊ እዩ ኮይኑ ዘሎ፣ ብፍላይ ሎሚ። እውይ፣ ግን ኣነ ሓቂ ዘረባ ከም ዊንታ ሕጂ ናይ ቁም ነገር ክዛረብ ማለት እዩ። እወ፣ ዓይኒ እንታይ ድራራ ትብል እንዲኻ? ጽቡቕ ወዲ ትደሊ ማለት እዩ። ከምዚ ከማኻ እዩ። እወ፣ ከምዚ ከማኻ ደሓን ፊለ ሽኮር እንዲኻ፣ ለባም እንዲኻ ከዓኒ። ወዲ ስና ንወዳ ድሴ። ኣቦይ ፍቓዱ፣ እንታይ ደኣ እሞ? እወ፣ ሕጂ እንድሕር ጽቡቕ ኮይኑ ልቦና ዘይብሉ ወይ ስቕ ኢሉ ዓሻ እንድሕር ኮይኑሲ እንታይ ትገብሮ? ወይ ስቕ ኢሉ ወረበላ እንድሕር ኮይኑሲ እንታይ ትገብሮ? ኣይትኸውን። ኣይትኸውን። ስለዚ ከመይ ክኸውን ኣለዎ? በቃ ብመጠኑ ጽቡቕ ክኸውን ኣለዎ። ወላ ጽቡቕ ኮይኑ ልቢ ክህልዎ ኣለዎ። በቃ ከምዚ ምሽ ኣማዛዚኑ ዝኸይድ፣ ሓሲቡ ኣስተውዒሉ ዝኸይድ ክኸውን ኣለዎ። ጀነራል ሲ ከምዚ ፍርሃት እግዚኣብሔር ከዓ ክህልዎ ኣለዎ። ኣብ ኣምላኹ ዝኣምን ክኸውን ኣለዎ ከዓ እየ ዝብል ኣነ። መጠነኛ ክኸውን ኣለዎ ዶ? እወ፣ ምሳኺ? ወላ ክፉእ እኮ የለን እንዲ ዓለም። ክፉእ ፍጡር የለን። ክፉእ ነቲ ክስታይ ዘይኮነስ፣ ሕጂ በዚ ናይዚ ዓለም በዚ ሕጂ ዝሃበቶ ዘለዎ መምዘን ግዜ። ጽባቐታት ምሽ ኣሎ፣ ዓይኑ ከምዚ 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 ዓይኑ ጽቡቕ እዩ፣ ፍሩይ፣ ኣፍንጭኡ ቁመቱ ፍሩይ። ከምዚ ገለ ተኮይኑ ጽቡቕ እዩ ገለ ትብሎ ምሽ ኣሎ፣ እቲ ጀነራሊ እዋ። ዝዛረበሉ ሰብ ገለ መለ። እዋ፣ ሕጂ ከምኡ ንምባል እዩ እምበር። ከም ዊንታ ኣነ ሓቂ ዘረባ፣ ከምኡ እየ ድፈቱ። ከደራይ ወዲ እየ ድፈቱ ኣነ። ኣታ፣ እስኻ ክትብልኒ ኢኻ እኮ እዋ፣ ጽንሕ ኢልኪ። ብዙሕ መግለጺታት ኣሎ። እግዚኣብሔር ኣምላኽ ይመስገን ከኣኒ፣ ከመይ፣ ከመይ? ኣይዛረብን። ብዝኾነ ከምኡ ብዓብዪ ፍርሃት እግዚኣብሔር ከሎ ተረኺቡስ ኣሎ እዩ ብሓጺሩ ለባምን መስለኒ። መስተውዓሊን ስራሕ ዝፈቱ ከዓ ክኸውን ኣለዎ። ተረኺቡ ኣሎ ዶ ሕዚ? ንጠሮ እንዶ ደሓን ኢለካ ኣለኹ። በቃ ሓንቲ ወይ ንደልዮ ከኣኒ። እዋ። እንታይ በለ? ወይ ፊሌ ሎማዓንትሲ። ለይቲ ድቃስ እንተ ኣቢካ ትገብሮ ሰለስተ ነገራት። ለይቲ ድቃስ ተኣቢካ ትገብሮ ሰለስተ ነገራት። ሓቂ ትሓይሽ ድቃስ ኣይኣብየኒ ንዓይ። ከመይ ኢልካ ኣቢካ? ድቃስ ኣይኣብየኒ እንዲ፣ ባዕለይ ዝኸዶ ንድቃስ። ክድቅስ ከለኹ ሕጂ መብዛሕትኡ ግዜ ኣውዲዮ ቡክ ሰምዐ። ኣውዲዮ ቡክ። እዚ ናይ ድምፂ መፅሓፍ። ኣውዲዮ ቡክ። ኣውዲዮ ቡክ፣ ኣውዲዮ ቡክ ምሽ ኣሎ፣ ኣውዲዮ ቡክ። ብድምፂ መፅሓፍ ቅዱስ፣ ወይ ፖድካስት፣ ወይ ማይ እንዳሃረመ ከሎ፣ ወይ ከዓ ኣሎ ዝሰምዖ ነገራት ኣሎ ብሓፂሩ። ሕጂ ብዘይ ቡክ ክድቅስ ኣይክእልን እየ ኮይኑ ዘሎ ሕጂ። ድቃስ ኣይኣብየኒ ግን ከምኡታት ክውልዕ ንዑ ኣለኒ። ወሊዕካስ ብኡ ገይሩ ድቃስ ወስደካ። ክድቅስ ኮይኑስ ግድን ክውልዕ ኣለኒ። በቃ። ኦኬ፣ ሓደ። ሕጂ ኣይኣብየንን እዩ። ምናልባሽ እንተ ደኣ ተባራቢረ ከኣኒ ንዑ ወይ ይውልዕ ዝኾነ ወሊዐ ከምኡ እየ ዝድቅስ። ሕጂ ብዘይ ከምኡ ክድቅስ ይኽእል ድየ ኣይክእልን፣ ቁሩብ ከብደኒ ክኸውን። ብዘይ ከይሰማዕኩ ድምፂ ገለ መለ። ክትድቅስ ኣይትኽእልን ኢኻ። ነዊሕ ዓመታት ኮይኑ ኣሎ ሕጂ። ዳርጋ ኣብ ኩሉ ሰብ እዩ ዝተኣታቲ። ኣብ ቤኒ ይመስለኒ ነይሩ እሞ ያ፣ ያ። ረኺበካ ኣለኹ ማለት እዩ። ኦኬ፣ ንጎትሲ ኢልኪ፣ ምስ ተባራበርኪ ማለት እዩ። ካብ ዓራት ከይወረድኪ ከለኽስ ሰለስተ ትገብርዮም ነገራት። ካብ ዓራተይ ከይወረድኩ ተባራቢረ? በቃ ምስ ተባራበርኪ፣ ምስ ነቓሕክሲ፣ እንታይ ትገብሪ? ዋ፣ ጸሎት ትገብር። ዋን። ሰለስተ ኢኻ? የስ። ጸሎት ትገብር። ሞባይለይ ይሪኣ። እዚኣ ከይትንጥረ ክስታ ኮይኑ ጸኒሐ። ማሙና እንዲ። እወ፣ መጀመርታ እታ ጸሎት ኣላ፣ ንዓ ወዲአ ገለ ከዓኒ፣ ኣብኡ ከለኹ ኢልካ ስሕብ ኣቢልካ ሞባይልካስ ቅድም ዝኾነ ሞባይል ሰብ ኣላ። ገብርያ ምሽ ዶ እዚኣ? ሞባይለይ ይርኢ። ምናልባት ከይተሳእኹያ እዚኣ ኣብቲ ዓራት ኣብቲ ዓራት ኢኺ ዘለኺ። ማይ ትሰትዪ ዶ ንግሆ? እዋ፣ ማይ ከኣ ኣላ ኣብ ጥቓይ፣ ማይ ከኣ ሰትየ። መሊሰልኪ ግን ኣነስ። መሊስካለይ፣ ናይ ነገር ጀምዓ ተሓጋገዝ። ክስታይ ይኸውን ኣለኹ። ግፈክ ኣለኹ። ናይ ነገር ጀምዓ። ያ። ተሓጋገዝ ኣለና። ያ። ውይ፣ እዚ ቁርሲ ቡንኩም ክበዝሕ? ዲያው፣ ዲያው። ሕራይ። ናይ ፍቕራዊ ህይወትካ ትገልጽ ደርፊ ናይ መን እያ? ንእሽተይ ኣስምዓና ኸኣ፣ ትኽእል ተኾይንካ። ፍቕራዊ ህይወተይ? ናይ ፍቕራዊ ህይወትካ ትገልጽ ደርፊ ናይ መን እያ? ክስታይ እኮ እዩ ኮይኑ፣ እንታይ ናተይሲ፣ እዚ ፍቕራዊ ህይወት ገለስ ከምዚ ምሳሉ ነዊሕ ድኸደ ከምዚ ስጥም ዝበለ ገለስ ኣይኮነን። ተረዲእክኒ? ኪያሮ እኮ እዩ። እቲ ፍቕራዊ ህይወት ዝጀመርካዮ ወላ እወ። ሓጺር እዩ። ደሓር በቲ ኮይኑ በትስ ከምዚ ኣብ ስምዒት ዘእትወካ ፍቕራዊ ደርፍስ ኣሎ። ፊለ ኣሎ። ዋ፣ እቲ መዓት ደርፍታት ሕጂ እሞ ኬፍ ግለጸለይ። ደስ ዝብለካ ደርፍታት መዓት። ካብኡ ክንደርፍ? ኦኬ። ሄሎ ምቅርቲ፣ ተሃዊኸ እምበር ክረኽበኪ ደጋጊመይ፣ ደጋጊመይ ክስዕመኪ ሓሓቒፈ። ንጽባሕ ዝበልናዮ ሎሚ ኹን ቆጸራና፣ ንጻወት ነዕልለሉ ኣይነሕድሮ ፍቕርና። ኣንቲ ዘይትጽገብ ዘለላ ወይኒ ወለላ መዓር ምስቲ ጥዑም ዕላል፣ ምሳኺ እንከለኹ ቦና ሰሓቕኪ በቃ ሎሚ ንራኸብ ከምኡ እየ ዝደሊ። ገለ ዓይነት ሜጀር ክስታይ ጌራ ይበል መረዋሕ ድምፂ። እንታይ ካናሪ ድምፅኻ? ኧረ፣ ኧረ ግደፊ። ኤላ። ቶም ስለ ዝፈትዎ። ፈትወ ኣነ። ድምፅኻ ፊለ ይፈትዎ እየ ብሓቂ። ኩሉ ግዜ ምሽ ይዛረበካ። Thank you። እንታይ yeah yeah yeah, thank you። Okay። Okay፣ ኣብዛ ሰዓት እዚኣ ኣብዛ ዘለኹ ክትረኽብዮ ትደሊ ሰብ መን እዩ? ስለምንታይ ከ? ኣብዛ ሰዓት እዚኣ? ኣብዛ ሰዓት እዚኣ ሲ ክትረኽብዮ ትደሊ፣ በቃ ናፊቅዮ ዘለኻ ሰብ ገለ ሲ። ዋ፣ ኣነ ደሓነ ጓለይ እየ ዝናፍቓ ኣነ። ካብ ዝዓቢ እሞ እንታይ ኣሎ? ማለት ሲ ካልእ ነገር ካልእ ከይትብል። No no. ገለ just እንዴ? ካብ ውላደይ ወፃእ ዝናፍቖ ሰብ የብለይን። ሓቂ ዘረባ ጓለይ ጥራይ እየ ዝናፍቓ ኣነ። እንታይ ደኣ ከምዚ ጓል ማማ ደኣ ጓለይ ጓለይ ትብሊ ደኣ? ክላመድ እባ። ስለምንታይ ንጓልኪ? እዋ ውላደይ እንድያ፣ ስለምንታይ ደኣኒ? No፣ ኣበሃህላይ ሲ ፍንጭሕ ኢለ ስለ ዝወለድኳ። I know፣ ካብኡ ወፃኢ፣ ካብኡ ወፃኢ። ካብ ጓለይ ወፃኢ? No no፣ ካብዚ ትብልዮ ዘለኺ ካብ ኣዲኣ ምዃንኪ ጥራሕ ዘይኮነ ሲ እቲ ሪሌሽንሺፕ ምስ ጓልኪ ከመይ እዩ? ውይ ፍቕሪ። ጓለይ መሓዛይ ዶ ክብለካ? Yeah፣ so ኣብዚ ሕጂ ግዜ እሞ ኸዓ ጎቢዛ እንድያ፣ ትዛረቦ ቃላት ኣምላኽ ኣቦይ። ኣነ ክንዳ ኣይዛረብን እየ። ኣነሲ መጻጽ ኣይኮንኩን ሓቂ ዘረባ። ብፍላይ ከዓ ከምዚ ናይ ዘረባ ክእለት የብለይን እንዴ። ኣይክእልን። ሕጂ ከማን ትሕሽ እምበር። ሕጂ ዶ ሓይሽ? ሕጂ ዶ ቁሩብ ዶ? ሕጂ መጻጽ ኢኺ እኮ ሕጂ ዶ። እውይ መጻጽ እየ ምሽ? የቐንየለይ። ናይ ብሓቂ ከምዚ ምሽ? ኣብቲ ናታ ዕድመ ኮይነ ብፍላይ ሲ ከምዚ ጸያፍ፣ ኮልታፍ፣ ገለመለ እየ ነይረ። ኣይዛረብን እየ። Yeah yeah። ብድሕሪኡ ቁሩብ ትዋዒ እዩ ነይርኒ፣ ዋዒ ነይርኒ ቦቲ እዩ ትዋዒ። እቲ ዘረባ እዩ ደየለ። ሕጂ እሳ ግን ኣብዚ ሕጂ ሰዓት ሲ ክትትዛረበኒ ቃላት ገለ ናይ ብሓቂ ዲኺ እስኺ እየ ድብላ። ይገርመኪ። ናይ ብሓቂ ዲኺ እስኺ ዲኺ ትዛረብ ደለኺ ቹቹ ጓለይ ገለ እየ ድብላ። እወ ማማይ ወርፀፀፅ እናበለት እያ ትዛረብ። ይገርመኪ፣ ናይ ሎሚ ቆልዑት ክስታ ኮይኖም እዮም። ዋላ ኣለዉ ደቂ ሓፍተይ ገለ ቴሌፎን ክነዕሎም ሲ ቆልዑት ኢና ገዲፍናዮም ገለ፣ ግን ክዕልሉኻ ከለዉስ ከምዚ ናይ ማቹር ድዕልሉኻ ገለስ ብጣዕሚ። ለባማት ገለ ዓይነት እዮም። ግርም እዩ ድብለኒ ዋላ ኣነ። Anyway፣ ደሓን ምርኻብ ይፍጠረልክን ይፍጠረልና። ኣሜን። ንኹላና። ኣሜን። እዋይ፣ ንገባበዝ። ምግብባዝ እያ ዘላ። ገርም እዩ። ኦይ ፊሌ ሽኮር። ቀዳማይ ነገር መግቢ ሰሪሕካ ትኽእሎ ዶ? ዋ፣ እንታይ ዘረብ ኣለኺ? ቀጽል። ሓተካ ሰባት ጥዑም መግብኻ፣ ሰባት ሲ መግብኻ ጥዑም ምዃኑ ዝመስክሩሉስ እንታይ ዓይነት እዩ? ዋው፣ ናይ ፊሊ መግቢ እዚኣስ ክትጥዕም፣ እዛ ከምዚኣ ዝሰርሓ መግቢ ክትጥዕም። ጮጌ። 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 ጨጎራ? ውይ፣ ጨጎራ ክላ ሳላ ኖርማል እንድያ። ጠስሚ ጌርካ ገለ። ብዘይ ጨጎራ ጥዑም እዩ። ኣነ ፈቱ መዓት እየ። ግን ሕጂ እንታይ ድዩ? ካብቲ ኣነ ዝሰርሖ ብገዛይ ድመፁ ጀምዓ ገለስ እሳ ክእክልዋ ከለዉ ኬፍ እያ ትብሎም። ብሓቂ። ወላ ኣነ ከዓ ኬፍ እያ መረቕ ትብለኒ። ትገብረላ ዲኻ ዋላስ? ማእሙና መረቕ ዳ ምባል። ጮጌ፣ ጮጌ ዓይነይ። ጮጌ። ንዓይ ግን ከየብላዕኻኒ። ኣይበልዓኽን ዲኺ? ኣይብላዕኻን። ካሚንግ ሰሪሐ ኣለኹ ኢልካ ዓዲምካኒ ግን ኣይመጻኹን። እሞ ናትኪ ጉድለት እዩ። ዋ። ኦኬ። ምስ ሓደ ፍሉጥ ሴሌብሪቲ ወዲ ወይ ጓል ማለት እዩ ክትድረሪ ድራር ክትወፅእ ሲ ምስ መን መረፅኪ? ካብ ስነ ጥበባውያን ናይ ሃገርና ማለት እዩ። ካብ ናትና። ወይ ወዲ ወይ ጓል ሲ ንድራር ትወፅስ ምስ መን ምመረፅኪ? ጓል ወይ ወዲ? ያ ድመረፅኪ የስ ናይ ድራር ግብጃት ኣለኪ። ካብ ደረፍቲ ድዩ? ኣዝዩ ወንት እስኺ ድመረፅኪዮ። ዋይ ግድ እንዲያ ክምልስ ዘለኒ። እወ እንታይ ድዩ እንታይ ምስ ናይ ድራር ግብጃ ሕጂ ትፈትዮ ነገር ስለ ኮፍ ኢልክስ ምስኡ ክትዕልሊ ሕጂ ድራር ደይኮነት ዋና ነገር ሲ ኮፍ እወ። ኣቲ ምሳኻ እንድበል ዋላ ኣይ። ውይ በቃ ምሳኻ እንድሕሸኒ ወላ። እንታይ ምስ በልኩ ክዲ ክትብል ስለ እንታይ እሞ ከቢዳትኒ። ደስ ዘይብለካ ዋላ ንሰማዒ። ብዝኾነ ካብ ኣዋልድ ምስ ካብ ድምፃውያንና ማለት እዩ ምስ ሄለን መለስ ደስ ብለኒ። ከምኡ ከዓ ኤልሳ ኪዳነ ደስ ብለኒ። ምስ ክልቲኤን ክዕልል። ናይ ድራር ኦኬ። ኣወዳት ከዓ እንታይ ደኣ እሞ? ካብ ኣወዳት ከዓኒ ምስ ኣብርሃም ኣፈወርቂ፣ ነብስሄር ኣብርሃም ኣፈወርቂ ምስኡ ደስ ብለኒ። ካብ ድምፃውያንና ማለት እዩ። ንፉዓት ድምፃውያን እዮም ኣለውና፣ ግን ንዕኦም ምበልኩ ምስኡ ደስ ብለኒ ኣነ በቃ። በቃ ደሓን። ናይ ኣብርሃም ኣፈወርቂ፣ ደሓን መንግስተ ሰማያት የዋርሶ እቲ ዘሎ። ኣሜን፣ ንሱ እዩ። ምስ ዘበዓ ወይ ሄለን ወይ ምስ ኤልሳ ግን ሓንቲ መዓልቲ ክትከውን እያ። ክኸውን እዩ፣ እዎ። እዋ። ስለ ዝመጻ ገለ ናብዚ ከዓ ምስ ኤልሳ እኮ ንራኸብ ነርና ኢና፣ ኣጋጣሚ ደኣ እታ ደራርያ ደይኮነት። ደይኮነት እምበር፣ እዎ፣ ንደዋወል ገለ ስለ ዝነበርና። ኦኬ። ኣይኮነትን ግን ሓደ ተሪፋ ዘላ ምስ ሄሉ እያ። ምስ ሄሉ። ምስ ሄሉ ከዓ ሓንቲ መዓልቲ ክትከውን እያ። ጀሚዕና ማለት እዩ። ጀሚዕና። ናተይ ከዓ ጉዳይ ምሻለኒ። ጠዋሊ። ደዕልላ ገለ መለ። እዛ ቻነልና ክትዓቢ፣ እዛ መደብና ተፈቲኹማ ከዓ ላይክ፣ ሼር፣ ሳብስክራይብ ኣይትረስዑ። ልቢ ገጽታ ዝተፈላለየ ዓይነት ሕቶታት ሞደርና ኢንተርቴይንመንት ኣዳልያ ንዓኹም የዘናግዕ እዩ ብዝበለቶ መልክዕ ሒዛትልኩም ክትቀርብ እያ። ንሕና ድማ ናይ ልብና ድዩ ወላ ናይ መዓንጣና ድዩ ወላ ናይ ሳምቡእና ክንምልስ ተዳሊና ኣለና። ኣብ ልቢ ገጽታ ዝርከቡ ሕቶታት ደስ ምስ ዝብልኹም ድማ ላይክ፣ ኮመንት፣ ሼር፣ ሳብስክራይብ እንዳገበርኩም ኣተባብዑና። ንስኹም ክትሓትዎ ትደልዩ ሕቶታት እንተሎ እውን ኣብ ቦታ ኮመንት ግደፉልና። Thank you. ፊላዊ፣ ትፈትዎ ካብ ናትካ ጠባይ እንታይ እዩ? ካብ ጠባይካ። ካብ ጠባይ? ዓቃባዊ ምዃነ። ዓቃባዊ? ትዕቅብ ኢኻ? እንታይ ምስጢር ኢኻ ትዕቅብ? ኩሉ። ንፉዕ። ፊለይ ሽኮር፣ ንፉዕ። ያ። ቤላ። ዘይትፈትውዮ ዓይነት ኣከዳድና ናይ ኣወዳት? እውይ፣ እዚኣ ኣብዚኣ ኣብፂሖማ ድኸዱ። ኣብዛ መዓኮር ኣብፂሖማ ድኸዱ። ኣሎ ድዩ ሎሚ ከምኡ? ኣሎ። ተሪፉ እዩ። ስኪን ከዓኒ። ከምዚ ስኪን፣ ከምዚ ማራ ማራ ዳንግኦም እዚኣ ጥሩ ትኾነ ገለ ምሻለ። ሽዑ እዚኣ ካብፅሖ፣ እዚኣ ክፀልኣ፣ ሒዝካ ቅጥቅጥ ኢሉ ይመፀኒ ብእውነት። መዓኮር፣ መዓኮር። እንድያ በሊ። እዛ ስኪኒ ኣላ ሳሕ ሕጂ። እቲ ናይ ቀደም ግን እንታይ እዩ ዝበሃል? ኣሎ። ግሪን ነገር ትኾኒ ኣለኺ። ግሪን ዳይ። ኣሎ፣ ገለ ትብል ኣለኺ። ብሓቂ? ዋው፣ ትላኒ። እንድያ ባ። ዝሓለፈ ህይወትካ ከም ዘይነበረ ኮይኑ ክድምሰስ ትደልዮ ነገር እንታይ እዩ? ዝሓለፈ ህይወተይ ከም ዘይነበረ ኮይኑስ ክድምሰስ ትደልዮ? እዚ ዝወፃ ኩሉ ናብዚ ካብ ዓዲ ዝወፃ ኩሉ ሲ፣ ኣብዚ ካብ ኤርትራ ዝወፃ። ዘን ናይ ስደት ዝበሃላ 6 ዓመት። እዋ። ድምስስ ክብላ ከለን። እዋ። ድምስስ ኢለንሲ ንድሕሪት ክምለሳ ኢለ። ሕጂ እቲ ሃገር ገለ ይኮንኩ ክስታይ ድኸውን ዘለኹ፣ እቲ ዝሓለፈ ዘን 6 ዓመት ግን እዋ። ኣብዚ ማራ ትፀልኦ ነገር ኣለካ ማለት ድዩ? ክስታይ ኣብዚ ኣይኮነን። ስደት? ሕጂ እቲ ዝነበርክዎ ኣነ ኤጌን ዘለኽዎ ንዕኡ ኣረኣእየ ኢኹም ትብለኪ ዘለኹ። እዋ። ሕጂ ነቲ ዓዲ ገለ ኣይኮንኩን፣ ነቲ ክስታይ ድገብር ዘለኹ። ጃስት 6 ብሓፈሻ ዓመት፣ እቲ ያ፣ ስደት 6 ዓመት መውፃእኻስ ኣፅሊእካ። በቃ፣ ካብ ኤርትራ ኣብ ዝወፃ ኩሉ 6 ዓመት ገይረ ኣለኹ። ኦኬ? እዋ። 6 ዓመት ሙሉእ ሲ ከምቲ ክኸዶ ዝግባእንስ ኣይክልኩን ኣለኹ። ኣይከድካን። እቲ ዝነበርክዎ ኣነን ሕጂ ዘለኽዎ ኣነን ዘለኻያን በበይኑ እዩ። ኣዋ፣ ትኽክል። That's why ሕጂ ድግፈካ ኣብዚኣ ስፊል። ያ፣ ከምኡ ስለ ዝኾንክ እየ ሕጂ። ፅቡቅ። ያ። ኦኬ። ተምሃሪት ከለኺ ዝተሰጎግክላ ኣጋጣሚ? ብምንታይ ተሰጒግኪ ገለ? ንእሽተይ ኣኪና። ዶንጌ ማዕፆ ተዓፅየ። ሽዑ ተሰጒግኪ? ካልእ ኸ? ማዕፆ ተዓፅየ እምበር ተሰጒገ ኣይፈልጥን እየ። ግን ምሽ ካንሸሎ ዕፆ እዩ? እዋ፣ ሰዓት ከምኡ። ዶንጌ። ሰዓት ኣሕሊፈ። ካልእ ከ ከምዚ ክትነጥር ትተሓዝ ገለ ምሽ ኣሎ? ክነጥር ከዓ ተታሒዘ ወይ ክትቀድሕ ዲኻ? ከምኡስ ደሓን ወይ ነይሩ፣ ምስ ኣወዳት ገለ ምሽ ኣሎ? ወይ ከምኡስ ኖ፣ ኖ፣ ቀሪበ ኣይፈልጥን እየ ምስ ኣወዳት ገለ ምዃኑ ናይ ኩዕሶ ኢኻ ነይርኪ። እዋ። እዋ። ትኸውን። ሰባት ምስ መን ፍሉጥ ሰብ የመሳስሉኻ? ምስ ወዲ ዮሴፍ። ሮቢ። ሮቢ። ብዙሕ ሰብ። ዓይንኹም ድዩ? እንደ ክስታይ ስታይልና ከዓ ጨጉርና መስለኒ ከዓ ሓደ ነይሩ ብሓደ እዋን ገለ። ዓይንኹም ወላ ፊልም። ሕጂ ብዙሕ ሰብ ንዓይ ሮቢ ገለ ይብሉኒ። ወላ ምስ ሮቢ ከዓ ሓኪየ ነይሩ። ወላ ንዓይ ወዲ ፍካረ ገለ ይብሉኒ ነይሮም ገለ ኢለ። ምስ ሮቢ በላ። እዮም ደመሳስሉና። እዚ ሽምኪ፣ ካብ ዊንታ ወፃእስ መን መረፅኪ? ካብ ዊንታ ወፃኢ ሽም ኬፍ ትበክስ ሽም ክስኺ ኣርሴማ ተትኸውንስ ደስ ምበለን ገለ ትብልዮስ መን? ሳራ። ሰባት ዘይፈልጥዎ ንዓኻ ፍሉይ ዝገብረካ ነገር እንታይ እዩ? የለን። የለን። ሰባት ዘይፈልጥዎስ ባህርስ የብለይን። ምዃስ ፍሉይ ገለ ትብሎ ገለስ ኣይኮነን። ፅቡቕ። ኦኬ። ንመጨረሻ ግዜ ድሓሰኽዮ ሓሶታት ክልተ። ናይ መጨረሻ ማለት እዩ። ናይ መጨረሻ ድሓሰኾ? ወይ ሎማዓንቲ ክኸውን ይኽእል ወይ ትማሊ፣ ብሓፂሩስ ናይ መወዳእታ። ኣብዚ ኣይሓሰኹን እንዴ፣ ግን እንዳሓለፈ ቅድሚ ክልተ ሰሙን ይኸውን ሲ ሓስየ ነይረ። ክልተ። ስእሊ ዘይብለ፣ ኖ ኖ፣ ሓንቲ እያ ሳዳኒ። ኦኬ። ስእሊ ዘይብለይ ሲ ንሓደ ሰብ ስእሊ ኣለኒ ወይ ኢለ። ሓንቲ። በቃ። ካልእ ዳ እንታይ መሓስየ? ዋይ ኣይሓሰኹን። ግን ዘክሪ። ክልተ እንታይ ደኣ ሓስየ ወደይ ኣብዚ ውሽጢ ሰሙን? ዋይ ኣይሓሰኹን። እዚኣ ግን ስእሊ ዘይብለይ ከለኹ በቃ ስእሊ ኣለኒ። ካልእ ጉዳይ ኣጋጢማ። እወ፣ እዚ ሰለስተ መዓልቲ ኣርባዕተ መዓልቲ ስእሊ ቢዚ እየ ገለ ኢለ። ኣይደለኽየን ማለት እዩ። እወ። ሰለስተ ትፈትዎም ናይ ጓል ኣንስተይቲ ኣካላት። ያ ደይለካ? የዒንቲ። ናይ ጓል ኣንስተይቲ ዓይኒ። እወ፣ የዒንቲ። ዓይኒ። ከናፍራ። ኣካላታ። ኣካላታ እሞ ኩሉ እኮ ኣካላታ እዩ። እወ። ክውፅእ ዝበለ ዲኻ ኣብቲ ኣካላት ዓይኒ? ኖ ኖ፣ ክስታይ ኣካላታ ምሻሎ ዓይኒ። ኩሉ ኩሉ ነገር። ደሓን ኣስናና። ፅቡቅ። ኣብ ታሕቲ ገለ ከይንወርድ ኢልና ኢና። እግሪ ኣለካ፣ ኢድ ኣለካ። ናይ ጓልሲ ብዙሕ ነገር ድፍተው ኣለዎ። ብዝኾነ ግን ደሓን። ደሓን ኣኽሉኒ እዮም። ኣኽለካ እዩ፣ ፅቡቅ። ኦኬ። ሰባት ከይረኣዩ ኣብ ገዛ ማለት እዩ፣ በይኒ ክትኮኑ ከለኽስ ሕውሱስ ኣቢል ክትበልዕዮ መግብስ እንታይ እዩ? እውይ እንደምነሽ። እንታይ እንደምነሽ? እዚኣ ሽጉርቲ፣ ኮሚደረ፣ ለሚን፣ ጉዕ ጌርካ በርበረ ከዓ ንእሽተይ ትገብረላ፣ ፃዕዳ ሽጉርቲ ከዓ ንእሽተይ ትገብረላ፣ ክትጥዕም ማለት እያ። እንጀራ ፍትፍት ኣቢልካ። እዚኣ ሕጂ ርእሳ ድኸኣለት እያ። እንታይ? ካልዳ ሕውስውስ ኣቢልካ ኩላ እኳ ትብላዕ። እንደምነሽ። ኣብዚ ዓዲ እንታይ እዮም ንብሎ? እቲ እንደምነሽ እኮ ኣብ ኣስመራ ንብሎ ነርና ኢና መስለኒ። እንደምነሽ፣ እወ፣ እንደምነሽ። ኣብዚ ቃጠሎ ድዮም ድብሎ ወደይ? ገለ ከምኡታት እያ። እንደምነሽ ደሓን። ለብለብ ለብለብ ብብልዋ ኣብዚ። ቲማቲም ቁርጥ ገለ ዝብልዎ። ከምኡ ለብለብ ብብልዋ። ኣብ ፓብሊክ ዘጋጥመካ ዘስሕቕ ወይ ዘሕፍር ኣጋጣሚ የዕልልኒ። ተጋጢሙካ ፈልጥ ዘሕፍር ነገር ወይ ዘስሕቕ፣ ዘስሕቐካ ወይ ዘሕፈረካ ነገር? ኣይዝክሮን። ሕጂ ከም ዝበልኩ ዓንተ ወይ ምሽ ክስታየ ክትርስዕ ማለት እሱ ኣሎ። ከምዚ ምሻሎ። ዘስሕቕ ወላ ይጋጠመካ ዝኾነ ነገር? ምግጣም ኣጋጢሙኒ እኮ ክኸውን እኮ እዩ። ዋ መዘክር። ሕጂ ዝዝክሮ ሲ ከምኡ እንደ ሞ ኮይነ ከምዚ ዝብለክ ዘለኹ ሲ ሕፅር ዝበለት እያ እታ ሜሞሪ ዘለና ሕጂ። ናይ ኣወዳት ደስ ዝብለኪ ኣቀማቕማ? ከምዛ ናትካ እዚ ጨጉሪ ወንጨርጨር ደብል ገለ ይፈትነ ምሻሎ እርንብ ትቀማቕማ። እዚኣ ሕፅር ኢላ እዚኣ በቃ። ኣቲ ይበዝሓና ኣሎ ተዝናእዳ በዝሓና ኣሎ። ቴንክ ዩ። ካብ ናይ ሰባት ትፀልኦን ትፈትዎን ባህሪ እንታይ እዩ? ስለምንታይ? ድፀልኦ ባህሪ? ካብ ናይ ደቂ ሰባት። ድፀልኦ ባህሪ ዝልኹመኛ፣ ስቕ ኢሉ ልኹመኛ ሰብ ምሻሎ። ሓሳዊ። መትከለኛ ዘይኮኑ በቃ ለኽባጥ ከምኡ ዓይነት ገለ ሰብ ኣይፈቱን። ለኽብጥብጥ ገለ ዝብል። ክፀልእ ማለት እዩ። ከምኡ እሙን ሰብካ ካብቲ ድፈትዎካ እሙን ሰብ እንጂ ከምኡ ከምዚ ግምጥል ግምጥል ዝብል ሰብ ገለ ኣይፈቱን እየ። ከም ሰብ ግምጥልጥል ድብል። እሙን ሰብ ከዓኒ ኬፍ በኒ እዩ። እሺ፣ ክልተ። ብዙሕ ግዜ ብሓሶት ተመኽንዮ ምኽንያት እንታይ እዩ? ዋ ኣይሕሱን ኣነ ዋ። ሓራይ ደሓን እንታይ ደኣ ሙቐስ ባበሊ እንታይ ደኣ ትጊ። ብሓሶት ካልኣይ ግዜ ተደጊማ እንተኮይና እንድያ፣ ግን ኣይሕሱን ኣነ። ኣነ ኣይሕሱን ብተፈጥሮይ ማለት ብባህረይ። ኻላስ ሓሶት እውን ፅቡቕ ኣይኮነን፣ ሓቂ ትሓይሽ። ኣብ ሂወትካ ክትገብሮ እትደሊ ነገር ግን ከዓ ዘይገበርካዮ እንታይ እዩ? ክገብሮ ዝደሊ ነገር። እዋ፣ ግን ከ ዘይገበርካዮ። ሕጂ ስፐሲፊካሊ ከምዚ ከምዚ ወላ ተደይበልኩ ግን ንስድራይ ክገብረሎም ዝደሊ ነገራት መዓት ነገራት ኣሎ ደይገበርኩሎም፣ ግን ክገብረሎም እየ። ክገብረሎም እየ። ድሓስቦ ግን እሱ እዩ። እዋ፣ ትገብረሎም። ከምዚ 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 ምባል ክሳይ ኣይኮነ። መን ኢሉ ክትገብረሎም ኢኻ? ሹር። ናባኻ። እሱ እዩ። ውይ፣ ተወዲኣ። ላስት። Thank you። ውይ፣ እንታይ ደኣ ኮይና ዓዲ ተስሓቐካ። ልቺ ምስ ከደሲ ሰለስተ ነገራት ትገብር እዮም። እንታይ? እንታይ ሓቶም ወሳኒ እንታይ? ልቺ ምስ ጠፍአት ዝገብሮ ሰለስተ ነገራት? ሽምዓ ውልዕ ወይ ዝኾነ መብራህቲ ምሻሉ ላይት ናይ ቻርጀር። ቻርጀር። ከምኡ ይወልዕ ኣብ ጥቓይ ዘሎ ነገር። ቀዳመይቲ ከምዚ ግብ ክትብለኒ ሞባይል ሓፍ ኣቢለ ከምዚኣ ክውልዓን ግን ሓንቲ እያ። ሽዑ ወይ ሽምዓ ድዩ ኣብ ጥቓይ ዘሎ ነገር። ሳልሰይቲ ሓንቲ ክወስኸልክ ዶ? ወይ ከዓ እታ ሶላር የውልዕ ማለት እዩ። ሽዑ ኸ? በቃ ሳልሰይቲ። ሓንቲ ክወስኸልኪ። ካልእ ዝውላዕ ነገር እሞ እንታይ? ተማርር ሽዑ ያ። እዚኦም እንታይ ጌርና ገለ ትብል? መዓዝ እዮም ገለ ትብል? ዊንተይ፣ ሎማዓንቲ ሓቂ ተሓይሽ በዚ ዝወዓልናዮ ኣነ ኣዝየ ብጣዕሚ እየ ተሓጒሰ ዘለኹ። እዋ፣ ወላ ኣነ። ተሓጒስኪ ክትከውን ተስፋ ይገብር። እዎ፣ ብጣዕሚ። ከመይ ነይሩ? ጽቡቕ ነይሩ። ቤላ ዶ ነይሩ? እቲ ሕቶታት እውን ደሓን እዩ። እወ፣ ከምዚ ቀሊል ኮይኑ ድዩ ዝስምዓካ ሓቂ ተሓይሽ ግን ክብድ በለ ነገር ኣለዎ። ክትምልሶ ከለኻ ሲ ከምዚ ሃንድራ ኢልካ ድምለሱ ሕቶታት ገለ ኣይነበሩን። ብሓፈሻ ግን ጽቡቕ ነይሩ። ገለ ነገር ዝተባሃሂልና ኣለና። ሜቢ እቶም ተዓዘብትና እውን ገለ ንእሽተይ ነገር ክረኽብሉ ክዘናግዕሉ እውን ተስፋ ንገብር። እዋ፣ ሓራይ እምበኣር ፍቱዋትን ክቡራትን ተኸታተልትና ኣብ መላእ ዓለም ዝርከቡ፣ በዚ ዝጸናሕናዮ ጻንሒት ተሓጒስኩምን ዓጊብኩምን ክትከውኑ ተስፋ ንገብር። ኣብ ሞደርና ኢንተርቴይንመንት እዩ ክዝርጋሕ። ንሞደርና ኢንተርቴይንመንት ከዓ ሼር፣ ሳብስክራይብ፣ ላይክ፣ ሓናጺ ኮመንት ኣይትረስዑ እናበልና ባይ። እዛ ቻነልና ክትዓቢ፣ እዛ መደብና ተፈቲኹማ ከዓ ላይክ፣ ሼር፣ ሳብስክራይብ ኣይትረስዑ። ልቢ ገጽታ ዝተፈላለየ ዓይነት ሕቶታት ሞደርና ኢንተርቴይንመንት ኣዳልያ ንዓኹም የዘናግዕ እዩ ብዝበለቶ መልክዕ ሒዛትልኩም ክትቀርብ እያ። ንሕና ድማ ናይ ልብና ድዩ ወላ ናይ መዓንጣና ድዩ ወላ ናይ ሳምቡእና ክንምልስ ተዳሊና ኣለና። ኣብ ልቢ ገጽታ ዝርከቡ ሕቶታት ደስ ምስ ዝብልኩም ድማ ላይክ፣ ኮመንት፣ ሼር፣ ሳብስክራይብ እንዳገበርኩም ኣተባብዑና። ንስኹም ክትሓትዎ ትደልዩ ሕቶታት እንተሎ እውን ኣብ ቦታ ኮመንት ግደፉልና። Thank you።